مستيات بيتنا مستيات بيتنا نحكي عن مثل إرتران من صغراء استفر عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوتي لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي اب كتما نورنبرغ جرمن كابزر كاب ستوديو مستيات بيتنا سلامتنا يبصحكم كبرات تخاتلتنا نايلو مربو 26 تنطري 2022 تحستو مدبنا يجمرالو مسانا صنحو ቀዳማይ ሚኒስትር ኢትዮጵያ አቢ አህመድ መንግስት ኢትዮጵያ መሰሐልታት ትግራይ ንምዝራብ ተዳልዩሎ ኢሉ ምዝራቡ አሶሺየትድ ፕረስ አበዘው ጸሐዲስ ዜና ጸብጽቦ እዚ አቢ ተካል ዜና መሰ አቢ አህመድ ነዊህ ሰዓታት ዘወሰደ ዘተዘካይዱ አባላት ጉጅለ ዲያስፖራ ኢትዮጵያ ነገሮም ንኸብል አበዝ ዘርግሖ ዜና መንግስት ኢትዮጵያ ምስቶም ንዝሐለፉ 15 አዋርሕ ክዋጎኦም ጸንሐ ሐይልታት ትግራይ ናብ ዘተን ዝርርብን ንምምጻእ ድሉ ከም ዝኾነ ምሕባሩ ገሊጾ ኣብ ቦምበር ኮሚቴ ህዝባዊ ጉዳያት ኣሜሪካውያን ኢትዮጵያውያን ኣቶ መስፍን ተገኙ ምስ ቀዳማይ ሚኒስትር ኣብይ ኣብ ዝነበሮም ዘተ 5 ሰዓታት ከም ዝወሰደ ሓቢሮ እዚ ኩናት ደው ክብል ጽኑዕ ድሌት ኣሎ ብርግጽ ከምኡ ንክኸውን እቲ ኻልእ ወገን እውን ፈቓደኛ ክኸውን ኣለዎ ክብል ድማ ኣረድዩ ኣብቲ ዝተሳለጠ መድረኽ ዘተ እቲ ቀዳማይ ሚኒስትር ዝርርብ ክህልዩ ንረብሓተ ሃገር ዝቐደመ ምኽንያታዊ ዘተ ክህልውዩ ክብል ምዝራቡ ነቲ ኣቦ ወንበር ከም ምንጪ ብምጥቃስ ኣሶሺየትድ ፕረስ ጸብጺቡ ኣብ ቀረባ መዓልታት ናብ ኢትዮጵያ ዑደት ዘካየደ ሓድሽ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ዴቪድ ሳተርፊልድ ድማ ብዛዕባ እዚ ጉዳይ ዝፈልጦ ነገር ከም ዘሎ ኣቶ መስፍን ወሲኹ ሓቢሩ ኣሎ ይኹን እምበር ቀዳማይ ሚኒስትር ኣብይ ኣሕመድ ኮነ መንግስቲ ኢትዮጵያ ብዛዕባ እቲ ዝበሃል ዘሎ ናይ ዘተ መድረኽ ክሳብ ሕጂ ብወግዒ ዝገለጽዎ ነገር የለን ኣሶሺየትድ ፕረስ ኣብ ዘውፅዎ ጸብጻብ ቀዳማይ ሚኒስትር ኣብይ ምስ ዲያስፖራ ኢትዮጵያ ዝገበሮ ዘተ መዓስ ከም ዝተኻየደን ኣብ እንታይ ጉዳይ ኣድሂቡ ከም ዝተሳለጠን እውን ዝርዝር ሓበሬታ ኣይቐመጠን ሓይልታት ትግራይ ካብ ኣፍደገ ከተማ ደብረ ብርሃንን ካብ ክልል ዓፋርን ኣንሳሒቦም ናብ ትግራይ ድሕሪ ምምላሶም ኣብይ ኣሕመድ ሰራዊተይ ናብ ክልል ትግራይ ኣይክእቱን የምባሉ ጸኒሑ ናይ ፖለቲካ እሱራት ምፍትሑ ንምንቅስቓስ ኖሞር ዶ ምባሉን ምስ መራሒ ኣሜሪካ ብስልኪ ድሕሪ ምዝርራቡን ኣብ ቀረባ ዘተ ሰላም ክቕበል ኣብ ምድላው ከም ዘሎ ዘእንፍቱ ስጉምትታት ይወስድ ከም ዘሎ ሓያሎ ተንተንቲ ፖለቲካ ይግምቱ ኣብዚ እዋን ኣብይ ኣሕመድ እቲ ኩናት ንኽቕጽሎ ብፍላይ ብሓይልታት ኣምሓራን ስርዓት ግደፍን ጸቕጢ ከም ዘለዎ እውን ይፍለጥ ጉጅለ ሑቲ ትማሊ ንኻልኣይ እዋን ኣብ ልዕሊ ኢማራት ዓረብ መጥቃዕቲ ኣካይዶም እቲ ብሚሳይላት ዝተገብረ መጥቃዕቲ ብወተሃደራት ኣሜሪካ ብፀረ ሚሳይል ዕላምኡ ከይሃረመ ከም ዝመኸነ ዝተፈልጦ ኮይኑ ናብ ጥቓ ዋና ከተማ ኢማራት ዓረብ እዩ ተተኪሱ ብዘይካዚ ብዕለት 17 ጥሪ 2022 ዝተኻየደ መጥቃዕትታት ኣብ ከባቢ ከተማ ኣቡዳቢ ንዝርከብ ኢንዱስትርያዊ ስፍራ ሃሪሙ ነዳዲ ፀዓና መካይን ክቃፀላን ከለዋ ሰለስተ ወፃእተኛታት ሰራሕተኛታት ተቐቲሎም ነይሮም ብተወሳኺ ኣብ ከባቢ ዓለምለኻዊ ምዕርፎ ነፈርቲ እውን ሃሪሞም እዮም ዕጡቓት ሑቲ ቅድሚ ሕጂ እውን ኣብ ልዕሊ ሕቡራት ኢማራት ዓረብ መጥቃዕቲ ከም ዘካየዱ ዝገልጹ እኳ እንተኾኑ ሰበስልጣን ኢማራት ዓረብ ንፈለማ እዋን እዮም ከምዚ ዝዓይነቱ መጥቃዕቲ ከም ዝተፈፀሞም ዝእመኑ ዘለው ሰባት ክቕተሉ እውን ሕጂ ንፈለማ እዋን እዩ ሑቲ ኢማራት ዓረብ ነቶም ብሕቡራት ሃገራት ኣፍልጦ ንዘለዎም መንግስቲ የመን ዝሕግዙ ምልሻታት ካብ ምድጋፍ ክትቁጠብ ይደሊ እቶም ብኣማሌቃ ብርጌድ ዝፍለጡ ምልሻ ኣብ ዝቐረባ እዋን ኣብ የመን ኣብ ግንባራት ዓወታት የመዝግቡ ኣለው ኣብ ደቡባዊ ክፋል እቲ ሃገር ንዕጡቓት ሑቲ ካብ ቀንዲ ከባቢታት ክደፍእዎም ከለው ኣብቲ ብነዳዲ ሃብታም ዝኾነ ከባቢታት ማሪብ ማለት ሰሜናዊ የመን መጥቃዕትታቶም ይሕይሉ ኣለው ጉጅለ ሑቲ ብቐንዱ ብኢራን ከም ዝሕገዙ ዝንገረሎም ኮይኖም እቲ ብስዑድያን ኢማራት ዓረብን ዝቆመ ልፍንቲ ንዓመታት ኣብ የመን ብፍላይ ብደብዳብ ነፈርቲ ክቃለሶም ከም ጸንሐ ይፍለጥ
እታ ንዜጋታታን ወጻተኛታትን ኣብ ውሕስ ቦታ ኣቐሚጣ ሰላማዊ ህይወት ክትመርሕ ጸንሐት ኢማራት ዓረብ ኣብ ወፃኢ ሓዊ ከተሳውርን መሳርሒ ብረት ክትልግስን እኳ እንተጸንሐት ሎሚ ግን እቲ ሓዊ ናብ ሃገራውን ክሰጋገር ይረአ ኣሎ። ኢማራት ዓረብ ብቐንዱ ሃብታማት ወጻተኛታትን ንዕኦም ዘገልግሉ ደለይቲ ስራሕ ዝኾኑ ድኻታትን ዝተኣኸኸቡላ ሃገር ከም ምዃና እዚ ናይ ድሮንን ናይ ሚሳይላትን መጥቃዕትን ተቐጺሉ ብዙሓት ወጻተኛታት ነቲ ሃገር ሓዲጎም ክወፁ ከም ዝኽእሉ ይግመት ኣሎ። ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ቦርድ ውድብ ጥዕና ዓለም ንዶክተር ቴድሮስ ኣድሓኖም ነቲ ትካል ንዝመፅእ 5 ዓመታት ደጊሙ ክመርሖ ብሕታዊ ሕፁይ ገይሩ ኣቕሪብዎ። ናይ መወዳእታ መዛዘሚ ውፅኢት ከዓ ኣብ ወርሒ ግንቦት 2022 ዓ.ም ክውሰን እዩ። ዶክተር ቴድሮስ ኣድሓኖም ነዚ ዓለማዊ ትካል ንኻልኣይ ግዜ ደጊሙ ክመርሖ ብዘይተወዳዳሪ ሕፁይ ኮይኑ እዩ ቀሪቡ ዘሎ። ዶክተር ቴድሮስ ቅድሚ 5 ዓመታት ዋና ዳይሬክተር ውድብ ጥዕና ዓለም ኮይኑ ቅድሚ ምሻሙ ሚኒስተር ጉዳያት ወፃኢ ነይሩ። ቅድሚኡ ድማ ሚኒስተር ጥዕና ኢትዮጵያ ኮይኑ ኣገልጊሉ ነይሩ። ቅድሚ 5 ዓመታት ሓላፍቲ ትካል ኮይኑ ክሽየም ናይ ኢትዮጵያውያን ድጋፍ ኣይተፈለዮን። እንተኾነ ኩናት ትግራይ ድሕሪ ምውልዑ መንግስቲ ኢትዮጵያ ዶክተር ቴድሮስ ሓላፍነቱ ተጠቒሙ ንሕውሓት ድጋፍ ይገብራሎ መሳርሒ ብረት እውን ይህቦማሎ ክብል ብተደጋጋሚ ክኸሶ ጸኒሑ። መንግስቲ ኢትዮጵያ ፈጻሚ ስራሕ ቦርድ ውድብ ጥዕና ዓለም ኣብ ጀኔቫ ኣኼባ ቅድሚ ምጅማሩ ኣብ ልዕሊ ዶክተር ቴድሮስ ናይ ሻራውነት ሕቶ ኣልዒሉ ክምርምረሉ ጠሪዑ ነይሩ። እንተኾነ እቲ ቦርድ እቲ ናይ ኢትዮጵያ ናይ ይመርመረለይ ሕቶ ንጎኒ ኣወንዚፉ ከይረኣዮ ጎሲዎ ሓሊፉ። ፓትሪክ ኣሞስ ንውሳነ እቲ ቦርድ ኣመልኪቱ ኣብ ዝሃቦ መግለፂ እዚ ፖለቲካዊ ድፍኢታት ዘለዎ ኣዝዩ ዝተሓላለኸ እዩ፣ ብዓብኡ ድማ ካብ ንቡር መስርሕን ስምምዕን እዚ ኮሚቴ ወፀአ እውን እዩ ኢሉ። ዶክተር ቴድሮስ ኣድሓኖም እቲ ንሱ ዝመርሖ ትካል ናብታ መበቀሉ ዝኾነት ትግራይ ሕክምናዊ ንዋት ንኽእቱ ተደጋጋሚ ሕቶ እኳ እንተቕረበ መንግስቲ ኢትዮጵያ ፍቓድ ከምዘይሃቦም ኣብ መጀመርታ እዚ ወርሒ ምኽሳሱ ይዝከር። ሚኒስትር ወፃኢ ጉዳያት ኢትዮጵያ ኣብዚ ወርሒ ብዛዕባ እቲ ኣብ ኢትዮጵያ ዝካየድ ዘሎ ኩናት ዘይቁኑዕ ሓበሬታ ሂቡን ንናጽነትን ተቐባልነትን ውድብ ጥዕና ዓለም ኣብ ምልክት ሕቶ ኣእትይዎ ብምባል ጉዳዩ ክምርመር ናብ ቦርድ እቲ ውድብ ሕቶ ኣቕሪቡ። ዶክተር ቴድሮስ ግን ብዛዕባ ትግራይ ዝሃቦ መግለፂታት ሓቂ ምዃኑን ዋላ እኳ ትግራዋይ እንተኾነ ፀግዒ ከምዘይወሰደን እዩ ዝምጉት። ውሃቢ ቃል መንግስቲ ኢትዮጵያ ኣቶ ለገሰ ትሉ ንውሳነ ላዕለዋይ ቦርድ ውድብ ጥዕና ዓለም ኣመልኪቱ ኣብ ዝሃቦ መልሲ እቲ ውድብ ኣብቲ ዝተላዕለ ሕቶ ዘለዎ ሻራውነት ዘርኢ እዩ ኢሉ። ወኪል ኢትዮጵያ ኣብ ውድብ ጥዕና ዓለም ኣንጻር ሓላፊ ናይቲ ትካል ዝኾነ ዶክተር ቴድሮስ ኣድሓኖም ከቕርቦ ዝፈተነ መደረ ብሰብ መዚ እቲ ትካል ከም ዝተኸልከለ እውን ሮይተርስ ሓቢሩ ኣሎ። ክቡራት ተኸታተልትና ንሎሚ ዝበልናዮም ዓበይቲ ፍጻሜታት ከባቢና እዞም ክትከታተልዎም ፅናሕኩም እዮም ነይሮም። ክሳብ ብኻልእ መደብ ንራኸብ። ሰላም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ